ኣቦይ ኣሕመድ ሓጂ፣ ብሕጂ ክንደይ ዓመት ክትጸንሑ ትደልዩ፣ ትምነዩ? 100። 100። ካብዚ ካብ ከተማ ኣስመራ ኣብ ዝተፈላለየ ኩርናዓት እትርከቡ ኤርትራውያን ብመገዲ ኤሪትሪያን ሚድያ ኔትወርክ ኣብ ዘዘለኹሞ ሰላምን ጥዕናን ንምነየልኩም። ኣብዚ ሰዓት እዚ ኣብ ኣስመራ ከባቢ ኣኽርያ ብመደሽቶ ኣብ ዝፍለጥ ቦታ ኢና ንርከብ ዘሎና። ሓደ ካብ ዓበይቲ ምረቓ ወለድና ዕድመኻ ይናሕ ወይ ዕድመኻ ይንዋሕ ዝብል እዩ። እዚ ምረቓ እዚ ቀሊል ኣይኮነን። ሰብ ኣብ ዓለም ክነብር፣ ተሓጒሱ ክነብር፣ መሪቑን ተመሪቑን ክሓልፍ ካብ ዝዓቢ ጸጋ የለን። ወለድና ኸኣ ነዚ ኣብ ግምት ብምእታው ዕድመኻ ይናሕ ይብሉ። እዚ ከይሓመምካ ከይተሳቐኻ እዩ ዘስምዕ። እምበኣር ነዚ ዘንጸባርቕ እዩ ሕጂ ናይ ሎሚ ትሕዝቶና። ከምዚ ትርእይዎም ዘለኹም፣ እዞም ክቡር ኣቦና ኣባሓጎና ኣሕመድ ሓጂ ሙዜን 103 ዓመት መሊኦም ኣለዉ። እሞ ኸኣ ምስ ሙሉእ ኣእምሮ ከምዚ ትርእይዎም ዘለኹም፣ ዋላ እቲ ኩነታት ገጾም እውን ብገረ ክትርእይዎም ከለኹም ኣብ ሰማንያታት ዝርከቡ እዮም ዝመስሉ። እንተኾነ ግን 103 ዓመት ጸኒሖም ኣለዉ። ብሕጂ እውን ክጸንሑልና ኢና ንምነ። በዚ ዘለዎም ኩነታት ካብ ቅድሚ 5 ወርሒ ኣቢሉ ብዘጋጠሞም ምውዳቕ፣ ምናልባት ናይ እግሪ ጸገም ገይሮም ካብ ምንቅስቓስ ተቖጢቦም ይርከቡ ኣለዉ እምበር፣ ኣብ ዝደለይዎ ቦታ ዝንቀሳቐሱ ዝነበሩ እዮም። ክሳብ መስጊድ እናኸዱ ሰዓቶም ሓልዮም ጸልዮም ይምለሱ ነይሮም። ኣብዚ ቀረባ ኣዋርሕ ግን ከምዚ ንሪኦም ዘሎና ምናልባት ባዕሎም እውን ከዕልሉና እዮም። እሞ ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለዩ ኢኹም። ክብርቲ በዓልቲ ቤቶም ወይዘሮ ዘይነብ መሓመድ ዓብደላ፣ ከምኡ እውን ውላዶም፣ ሓደ ካብ ውላዶም ኣንዋር ኣሕመድ ሓጂ ሙዜን፣ ከምኡ እውን ምንኣስ ሓብቶም ወይዘሮ መብራት ሓጂ ሙዜን ኢና ሓንሳእ ዘሎና። ንድሕሪት ተመሊስና ኢና ክንዕልል። ብኡ ጌርኩም ከኣ ንኣምላኽኩም ከተመስግኑ፣ እዚ ዕድል እዚ፣ እዚ ዕድመ እዚ ሂቡኩም ዘሎ ፈጣሪ ማለት እዩ። እሞ ብኣኹም ክጅምር እየ። ንዓኹም ከኣ የማስለና። ኣሜን። እቲ ምረቓ ናትኩም ከኣ ይብጽሓና። ኣሜን። ሕጂ ኣነ መራቒ ኮይነ ኣለኹ። እወ፣ ጽቡቕ። ቃለይ ቃልካ እዩ። እወ፣ ሕራይ። ኣቦይ ኣሕመድ ሓጂ ሙዜን ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለዩ። እወ። መኣስ ኢኹም ተወሊድኩም? ኣበይ ተወሊድኩም? ግዜ ቁልዕነትኩም ከመይ ነይሩ? ኣነ ከም ዝበልካዮ፣ ኣነ ኣሕመድ ሓጂ ሙዜን ይበሃል። እወ። ኣብ ተወለድኩሉ ዓዲ ደንበርጉዲ፣ ብዓመተ ምህረት ድማ ደንበርጉዲ ኣበይ እዩ ኣቦይ? መራጉዝ። መራጉዝ። እወ። እወ። 1918 ተወሊደ። 103 ዓመት ጌርኩም። ሕጂ ድማ ኣልሓምዱሊላህ ጽቡቕ ኣለኹ። ሕራይ በሉ ኣቦይ ኣሕመድ ሓጂ ሙዜን፣ እስኪ ኩነታት ኣተዓባብያኹም ከመይ ይመስል? ኣተዓባብያይ ጽቡቕ ኣተዓባብያ። እወ። ሃገረሰብ ከብቲ ንሕሉ። ጓሳ። ጓሳ። እወ። ከብትና። እወ። ማሕረስ ንሓርስ። ካብኡ ወፂና እውን ዓዲ ዃላ ከይደ ይሽቅጥ። እንታይ ትሽቅጡ ነይርኩም? ድኳን። ድኳን። እወ። እወ። ካብኡ እውን ኣስመራ እኽሊ ሒዘ መፂአ ይመላለስ ነይረ። እወ። ይሸይጥ ይልውጥ ነይረ። ኣውቲስታ ኸኣ ነይርኩም ኢኹም? ብድሕሪኡ ስፌት ማኪና ጀሚረ። ድሕሪ ስፌት ማኪና፣ ማኪና ሰፋይት ሸይጠ ባቴንቲ ውፅየ። ኣብ መኣስ ዓመተ ምህረት ኣበይ? 1948። ኣብ ዘበን እንግሊዝ እዩ? እወ፣ እንግሊዝ እዩ። ሽዑ እየ ውፅየ ባቴንቲ። ሕራይ፣ እስከ ናብ ግዜ ቁልዕነትኩም ኢና ክንምለስ ሕጂ። እወ። ጓሳ ነይርኩም ኣብቲ እዋን እቲ። ክሳብ ወዲ ክንደይ ዓመት ትኾኑ ኢኹም ትጓስዩ ነይርኩም? ዋ፣ እንደማ ክብለካ ማዕረ 16፣ 17 ጓሲ ነይረ። ካብኡ ዓዲ ዃላ ኸድና። እወ፣ እስኪ ጓሳ ከለኹም እንታይ ትምገቡ ነይርኩም ኣብቲ እዋን እቲ? መግቢ ደኣ ዝሃቡና ንበልዕ ወለድና። እወ። እዚ ኩሉ ነይሩ፣ ጣፍ ኣሎ፣ እወ። ጻዕዳ ጣፍ፣ መሸላ ኣሎ፣ እወ። ዳጉሻ ኣሎ፣ ቅጫ ዓተር ኣሎ፣ ኩሉ ዝሃቡና ዳጉሻ ቡዋ ቪታሚን ዘለዎ እዩ ንሱ። ዳጉሻ። ዳጉሻ። እወ። ዋው፣ ብቅጫ ተፈትፊቱ ጠስምን ርግኦን ኣትይዎ። ሸሓኒ ነበረን ሽዑ፣ ሒላብ እዩ ነይሩ ሒላብ። እወ እወ። ኣብ ሒላብ ገይሮም ሂቡና ፈትፊቶም፣ ጠስሚ ብኢድና ቦለል እንዳበለ ኢና ንበልዕ ነርና። ዝገርም እዩ። ይረአየኩም ዶ ሕጂ? ኣበይ መኽርከ? እምበር ግን ኣይሰኣንን እኮ እዩ፣ ኣሎ እኮ መሊኡ። እዚ ገንዘብ እንተ ኣሎ ኮይኑ ሲ እወ። እዚ ከምዚ ኢልና ሓሊፍናዮ። እወ። ኣልሓምዱሊላህ። ግን ባቴንት ምስ ኣውፃእኹ ኣብ ኩሉ ስራሓት ኢና ፀቢቐ። ስለምንታይ ኢኹም መኪና ክትመሃሩ መሪፅኩም ካብ ጉስነት? ረቢ መሪሕኒ። ብረቢ ኢልሃም ሂቡኒ፣ ከምዚኣ ግበር ኢሉኒ፣ ከምኣ ገይረ ጀሚረ። እወ። ሕማቕ ኣይሓደርኩን፣ ፅቡቕ ኣለኹ ሳዕ ለይቲ ሎሚ። እስኹም ኣብ ገጠር ኢኹም ዝጠቐስኩማ ዓዲ። ናበይ ኢኹም ትመፁ ዘለኹም ሕጂ መኪና? ዓዲ ዃላ እኮ እዩ፣ ኣብ ዓዲ ዃላ እኮ እዩ። ናብ ዓዲ ዃላ ትመፁ ኣለኹም? ዓዲ ዃላ ገዛውቲ ነይሩና። ካብ ሸቐጥ ኣስመራ መፅየ፣ ማኪና ሰፊ ነይረ፣ ማኪና ሸይጠ ባቴንት ወፅየ ኣብ ኣስመራ። ሕረ ኣብ ዓዲ ዃላ እቲ ትሸጥዎ ነበርኩም ድኳን ኢልኩምና፣ እስከ እንታይ እንታይ ትሕዝቶ ነይርዎ እቲ ድኳን? እኽሊ፣ ዓለባ፣ ሽኮር፣ ቡን ነይርዎ። ኩሉ? በርበረ። ክንደይ ዓመት ዝኸውን ኣብቲ ድኳን ነይርኩም? ክንደይማ በለ። ክንደይ ኣቢሉ ኸውን? ወላሂ 10 ዓመት ኸውን። 10 ዓመት ኣቢሉ። ሽዑ ፓቴንት ውፅአ ኢልኩም። ናበይ መፂኹም? ነስመራ? ኣስመራ። ነስመራ መፂኹም። ኣስመራ መፂአ ፓቴንት ውፅኦ። እዚ ኣብ ዘበን እንግሊዝ ዝኸውን ዘሎ? እወ። ሕረ ከመይ ነይሩ እቲ ፓቴንት ዋፃፃ? እስኪ ናብ መን ኢኹም መፂኹም ሽዑ? ሽዑ ባሌራ በሃል ነይሩ ፅልያን። እወ። ማኪና ነይራቶ ፍያት፣ ፈቲሑ ኣብ በሩን ተገይሩ ኣብ ገዛ ሞተረ ኩሉ የምህረና። ቅድሚ እወ። እወ፣ ትምህርቲ ጥራሕ። ድሕሪ ሽዑኡ ብሓንቲ ትሬንታ ኳትሮ ነይራቶ፣ ብኣ ገይርና ገዛ ባንዳ ማይ ጃሕጃሕ። እወ። ብኡ ሒዝናያ ንኸይድ፣ ኣብኡ ምሂሩና። ሽዑኡ ተማሂርና ፅቡቕ ምስ ገበርና ሰኮንዶ ሰኮንዶ ስኮቢ ኢሎም ሂቦምና ሽዑ። እወ እወ። ባቴንቲ። ድሕሪ ሽዑኡ ብኣ ገይረ ይሰርሕ ነይረ። ክንደይ ወሲዱልኩም እቲ ትምህርቲ ናይ መኪና? ወላሂ ዳርጋ 2 ወርሒ ይኸውን ወሲድና። 2 ወርሒ። ቅድሚኹም ነይሮም ዶ ዝመሃሩ? መሊኦም። ኤርትራውያን ደቀባት? መሊኦም መሊኦም። ካብቶም ቀዳሞት ኣይኮንኩምን ማለት እዩ። ኣለዉ፣ ቅድሜና ነይሮም፣ ዓብይና ካባና። እወ። እወ። ንሳቶም ይማሩ ነይሮም። እወ። ንሕና ምሳቶም ንማር ነይርና። ሕጂ እቶም መምሃራን እንታወት እዮም? መምህር እኮ ጥልያን እዩ። ጣልያን እዮም? እወ፣ ጥልያን እዩ ዘምህረና። እወ፣ እቲኣ ንሕና ተምሃሮ ኢና እምበሪ ዘምህር ጥልያን እዩ። በራሊ ኣብልዎ። እወ። እወ። ከመይ ምህረኩም ነይሩ እቲ ገባብ ኣመሃህራ? ኣብ ሞተረ ድብለካ ኣለዎ። ሞተረ ኮፍ ኣቢሉ ኣብዚኣ ገይሩ ብቲ ሓፂን ገይሩ። እወ። እዚ ቦምባ፣ እዚ ፒስቶኒ፣ እዚ ኢኛቶረ፣ እዚ ካኔታ፣ እዚ ግራናጂ እንዳበለ ኩሉ ኩሽኔቶ ኩሉ ኣምሂሩና። እዚ ብክልሰ ሓሳብ እዩ ዝምህር ዘሎ። እወ። ደሓር ከብ ግብሪ? ኣብ ግብሪ ደኣ ምዝዋር ማኪና ትወፅእ ካብኡ። ኣብዚ ምስ ተምሃርካ እወ። ባቴን እቲ ማኪና ሒዙ እኮ ኸይድ። ናበይ ይኸይድ? በገዛ ባንዳ ጥልያን። ኣብቲ ዓቐበት? ኣብቲ ዓቐበት ብኡ ገርካ ኣብኡ ዕንክሊል ኢልካ ትመፅእ። እዚኣ ሕጂ ቀዳማይ ደረጃ ድያ ትኾን ዘላ? ካልኣይ እያ? ካልኣይ ሰኮንዶ ስኮፒ ይበሃል ሽዑ። ሰኮንዶ ስኮፒ። ሰኮንዶ ቀዳማይ ሞተር ሳይክል እዩ። እወ። ሽዑ ንሽዑ ዶ ሓዝኩሞ እቲ ትምህርቲ? ወመይ ደኣ። እወ። ቀፂለ ወረ። ኣሃ፣ ኣዕቢኹሞ ደረጃታቱ። ከይደ ገዛ ሰሪሐ ሰሪሐ ሰሪሐ፣ ካብተን ሽዑ ሸፍሮሌት እየን ነይረን ናይ እንግሊዝ። እወ። ቤትፎር በሃላ ነይረን። እወ እወ። በአን ንሰርሕ ነይርና። እወ እወ። ድሕሪ ሽዑ ፍያት ተኳትሮ መፅየን። እወ። ድሕሪ ሽዑ ፍያት ድዎ መፅየን። ፌዮ OM መፅየን። እወ። ፌዮ ኤንትሬ መፅየን። ክሳዕ ኤን ኳትሮ መፅየን ነይረን ፍያት በብዓይነተን። እዚ ኩሉ ምስ ገበርና ሕጂ ናብ ምንታይ ኣትየ? ኣብ ዓባይ ማኪና ኣትየ። ኣብ ዓባይ ማኪና ልሞርኪዮ ገይረ፣ ፈተና ገይረ። ናይ መን እያ እታ መኪና እታ ዓባይ? ናይ ሃብታም። እወ። ምስኡ ሰርሕ ጀሚረ። እወ። እታ ማኪና እቲኣ ሒዘ ትራፊክ ከይደ ፕሮባ ገይሮምኒ ኣብታ ዓቐበት ኣብ ፍርቂ ዓቐበት ጠጠው ኣቢሎምኒ መሊሰ ቀጺለ። ኣይተረፍኩም ዋላ ሓንቲ። ሽዑ ማኪና ልመርኩ ሓሊፍካ ኢሎም ሓምሻ ሂቦም ሽዑ። ኣሃ፣ ምንቑሕ ኢኹም ነይርኩም። ዋላ ሓንጎለይ ኩሉ ናብኡ እዩ ነይሩ። እወ። እሞ ጽቡቕ፣ ጽቡቕ። ክልተ ሓሳብ ኣይኮነን። እወ። ሓንቲ ሓሳብ ምስ ሓዝኩዋ ንኸልኩ ክሳብ ሕጂ ብኣ እየ ኸይድ። ኣሃ። ወዲ ክንደይ ዓመት ኣቢልኩም ተመርዒኹም ኣቦይ ኣሕመድ ሓጅ? ወዲ 20 ክንደይን ኣቢለ ክኸውን እዩ። እወ፣ ቅድሚ እዚ ፓቴንት ምውፅኡ ድዩ? እወ። ላላ። ፓቴንቲ ብቀድም የውፅኦ። እወ። ብድሕሪ እየ ተመርዒ። ተመርዒኹም። እወ። እዚ ኩሉ ክትገብሩ ከለኹም ኣብ 20ታት ኢኹም ነይርኩም? ኣብ 20 ንላዕሊ። ሕራይ እስከ ንገሩና ሕጂ ኩነታት መርዓኹም ከመይ ነበረ? ኣበይ ኢኹም ተመርዒኹም? ዓዲ ዃላ። ዓዲ ዃላ። እወ። ከመይ ሓሊፉ እቲ መርዓ እስከ ቁሩብ ዕሉሉና? እዋ። እወ። ቴንዳዬ ግዛዔ የለን። እወ። ቆፅሊ ምፅኻ እዩ። ባላ ተኺልካ። ባላ ተኺልካ። እወ። ቆፅሊ እዩ። ከምኡ ዶ ጥዕም? ዋ። ለምለም እንድዩ። ለምለም ኣብ ርእስኻ ጌርካ። እወ። እንታይ ደሊኻ? እዋ። ሕጂ እተን በዓልቲ ቤትኩም? እቲኣ ዝመርዓዋ ቀዳመይቲ። ቀዳመይቲ ኣደ ደቀይ ሞይታ እያ። ዓሪፈን እየን። እወ። ክንደይ ወሊድኩም ካብአን? ካብኡ እንታይ ዝወለድክዎም እናኸድዋ እምበሪ ዳርጋ 10 ነይሮም። ሕጂ ካብኣ ሓሙሽተ ኣለዉ። ሓሙሽተ ብህይወት ኣለዉ። እወ። ብድሕሪአን እዘን ክብርቲ ኣዴና? እዚአን ባምፂና፣ እዚኣ ድማ ሓሙሽተ። ኦ፣ ጽቡቕ። ዝሞተ እውን ኣሎ። እወ፣ ደሓን፣ ደሓን። ጽቡቕ። መኣስ ኢኹም ተመርዒኹም ማለት እዩ? በዓል ኩለካ ብዘበን ሃይለ ስላሴ እያ። እዚአን? እወ። ኣደይ ዘይነብ? ኦ፣ ነዊሕ ኮይኑ እሞ። እወ። 40 ዓመት ኮይኑ ኣሎ። እወ። ዝያዱ እኳ ኸውን። ኸውን። ጽቡቕ። ሕራይ፣ ክብርቲ ኣዴና ኣደይ ዘይነብ? እወ። ኣብዚኣ ናብ ሓፍተይ ኢለ መፂአ። እወ፣ ኣደይ መብራት። እዋዕ፣ እሞ እዚኣሲ እታ ሰበይቲ ካብ ተፈላለዩ እዚኣ ኸላ ንዓኣ ክንሓቲትና ከነምፅእ። ሞት ይፈላልይዎ። እወ፣ እወ። ንዓኣ ከነምፅእ። ኣጋጣሚ ምስ ረኣየኒ ንዓኣ ከነምፅእ። ኣይፋልጥን ነይረ፣ ምስ ረኣየኒ ንሳ ትሕሸና፣ እዛ ሓፍትና ትሕሸና ኢላ ንደቀምሓረ ሰብ ሰዲዶም፣ ሕራይ ተባሂሎም ተመራዒና። እወ። እዞም ቆልዑ ወሊደ፣ ኣልሓምዱሊላህ። ክንደይ ኮይኑ ኣሎ? 40 ዓመት እወ፣ ኣቢሉ 40 ዓመት ሓሊፉ ኣሎ። ኮይኑ ኣሎ፣ እወ፣ ሓሊፉ ኣሎ። ከመይ ትገልጻልና እስኪ ኣደይ ዘይነብ፣ ኣቦይ ኣሕመድ ሓጂ ሙዜን ናብ 103 ዓመት እዮም ዝገማገሙ ዘለዉ ሕጂ። ከመይ እስከ ትገልጻልና? 40 ዓመት፣ ልዕሊ 40 ዓመት ምስኦም ኣለኽን። እወ። እወ፣ ኩነታት ጥዕናኦም ክሳዕ ክንድዚ ዕድመስ ቀሊል ነገር ኣይኮነን። ረቢ ደሃቦ ከምኡ ረኽቦ። እወ። ከምዛ ናቱ ረቢ ደሃቦ እዩ ዝረኽቦ። እወ። እንሀለ ድማ ስጋዕ ሎሚ ድማ ኣልሓምዱሊላህ። ወላ ወዲቑ ድዩ፣ ወላ ሰሪሑ እንዳኣተወ ድዩ፣ ወላ ሕጂ ወዲቑ ከሎ ከምዛ ሰሪሑ ደኣቱ እዩ ዝጥዕመና ዘሎ ስለ ዘሎ። እወ። ካብታ ማኪና ኣጋጣሚ ድማ እንዳተዛወረ ከሎ፣ መስጊድ እንዳኸደ ከሎ ከዓ እዛ ኣጋጣሚ ወዲቑ። ሕጂ ኣብ ከመይ ኩነታት? ብኣኣ ሰበብ እያ እዛ እግሪ። ግን ዳርጋ ዘይተሰብረ ኮይኑ ይስምዓና ስለ ዘሎ። እወ። ኣልሓምዱሊላህ ስጋዕ ሎሚ ዝጸንሐ ንብል ንሕምዶ ንረቢ። እወ። ከመይ ይጻወርዎ ኣለዉ እስኪ ዝገጢምዎም ዘሎ? ጽቡቕ ኣሎ ኣልሓምዱሊላህ። እወ። እወ፣ ሳላ ዝወለደ የልዕልዎ ኣለዉ። ክንከናኸኖ ኣለና። እወ፣ ልክዕ። ኣልሓምዱሊላህ። ጽቡቕ ኣሎ። ጽቡቕ። ሃባ ንበላ። እሞ ናባኽን ከዓ ክንመጽእ ኣደይ መብራት፣ ንስኽን ከዓ ምንኣስ ሓብቶም ኢኽን። እስኪ ዕልላና ብዛዕባ ኣቦይ ኣሕመድ ሓጂ ሙዜን 1918 እዮም ተወሊዶም። ናብ 103 እዮም፣ 103 ኮይኑ ኣሎ ሕጂ። እስከ ብዛዕባኦም ምስጢር ናይዚ ዕድመ እዚ ከም እንታይ እዩ ትብላ? እስከ ቁሩብ ንድሕሪት ተመለሳ እሞ ንእሽቶ እንዲኽን ንስኽን ከም ዓቢ ሓውኽን መጠን። ኑር ሓወይ ብጣዕሚ ውዑይ እዩ ነይሩ። ብንእሽቶ? ስራሕ፣ ወላ ብዘረባ፣ ወላ ብገለ ድኳን ክሕዝ ከሎ ካብ ኣቦይ ኣሕመድ ተድሕዘልና ንብል ውሰዳ ዝውዳእ ኣይመስሎን እዩ። እወ። እወ። ዝሓወይ ንፉዕ፣ ለባም፣ እወ። ተሰርሐ ጽቡቕ። እንታይ እቲ ምስጢር ክሳዕ ሎሚ ወዲ 103 ዓመት ኮይኖም ግን ከም ንሪኦም ዘለና ምናልባት እዛ ቅድሚ ገለ ዋርሕ ዘጋጠመቶም ጸገም ተዘይኮይና ቀሳቐሱ ነይሮም፣ ኣእምሮኦም ምሉእ እዩ ዘሎ። ምሉእ። እወ፣ ካብ ምንታይ ኮን ትብላ? ረቢ ሂብዎ ማዕሪተይ። እወ። ረቢ ሂብዎ። ኣነ ንእስ ከለኹ ሕጂ ኣነ ሓመቕ ካብኡ፣ ወላ እዝኒ፣ ወላ እዝኒ፣ ኣነ ሓመቕ ካብኡ። እወ። እወ፣ ረቢ ሂብዎ ግን ኣልሓምዱሊላህ። ኣልሓምዱሊላህ ማዕሪተይ። እወ። ከም ንእሽተይ፣ ከም ጎበዝ ኢና ንሪኦ። እወ። እወ። ክንደይ ነይርኩም ኣሕዋት? ንሕና ኣሕዋት? እወ። እዋ። ዘለውን ዘየለውን ክንደይ ኣቢልኩም ነይርኩም ኣብቲ እዋን እቲ? ሰለስተ ወዳት፣ ሰለስተ ጓላት ኢና ነይርና። ካብ መርየም ንውለድ ጥራሕ። እወ። በቦ ኣለውና። እወ። በቦ ኣለውና። ጽቡቕ። ሕጂ ዋ፣ ሓመድ ርሃን ድናኣሶ ካብኡ እዩ ምንኣሱ፣ ምንኣሱ ከይወለዶ መይቱ። ስዕዲ ሓፍተይ ምንኣሱ እያ። 3 ዓመታ ዶ 4 ዓመታ፣ 5 ዓመታ ዶ? ትገብር ሓሙሽተ። እወ። ምንኣሱ። እወ፣ ምንኣሱ። ምንኣሱ፣ እወ። ንሶም ኣብ መበል ክንደይ እዮም ካብቶም ኣሕዋት? በኹሪ ድዮም? በኹሪ። በኹሪ እዮም። ካብ ኣዴኹም በኹሪ? በኹሪ ኣነ። እወ። እስኹም ኣለኹም፣ እቶም ካባኹም ዝንእሱ ኸዓ እወ፣ ዝኸዱ ኣለዉ። ስዕዲ ምንኣሱ፣ ሓመድ ርሃን ምንኣሱ፣ ምንኣሱ፣ እወ። ሳዕዶን ይብልዎ እውን ነይሩ፣ ምንኣሱ፣ ምንኣሱ መይቱ እምበር፣ እወ። ምንኣሱ ሳዕዶን ከዓ ኣነ። ራብዓይ መስለኻ ድየ ዝኸውን ዘለኹ? እወ። እወ። ክንደይ ኣለኹም ሕጂ ብህይወት? ሕጂ ዶ? ሕጂ ደኣ ክልተ ጓላት፣ እሱ ኸዓ ሓደ ተሪፉና። ሰለስተ ኣለኹም። ሰለስተ ኣለና። ሕራይ እሞ ኣንዋር፣ ንሕና ናባኻ ኸዓ ክንመጽእ። እዞም ክቡር ኣቦና፣ እቲ ዕድሚኦም ጥራይ ዘይኮነ፣ እቲ ኩነታት ጥዕንኦም፣ እቲ ሕያውነቶም፣ ኩሉ ዝምስክረሎም እዮም። ከምዚ ንሕና እውን ንሪኦም፣ ንግምቶም፣ ካብ ኣዘራርብኦም እውን ክንግንዘብ ንኽእል። እስከ ብዛዕባ ኣቦኻ ኣዕልለና፣ ተዘክሮኻ፣ ካብ ግዜ ቁልዕነትካ ከመይ ኢኻ ትዝክሮም? ናይ ባባ ብንኣሽቱና ከለና ውዑይ ነይሩ። ብጣዕሚ፣ ብጣዕሚ ሓያል ውዑይ። ዝኾነ ነገር ወላ እንድሕር ንግሆ እንድሕር ተጋጊና፣ ምሸት ክኣቱ ከሎ ብትሕቲ ዓራት ኢና ንሓባእ ነይርና። ብምሒር እዋ፣ ብትሕቲ ዓራት ጎሲሲ ዘውፀና ነይሩ። ውዑይ ነይሩ። ውዑይ ነይሩ። ሕጂ ሲ ብጣዕሚ ክሳብ ከምዚ ሕጂ ከማን ክንሪኦ ከለና ኣልሓምዱሊላህ ጽቡቕ መሻኣላህ። እወ። ሕጂ እቲ ክቐጽዑ ከለዉ ሓልዮት ናይ ወላዲ እንድዩ። ሓልዮት እዩ። ክሳብ ክንደይ ጠቒሙኩም? እዋ፣ ጽቡቕ። እወ። መሻኣላህ ጽቡቕ ጠቒምና። እወ። ሕጂ እቲ ዋዒ እዩ ከዓኒ፣ ማለተይስ ሃሳይ ጎዳኢ ዋዒ ኣይኮነን ነይርዎ። እወ፣ እወ። ጎዳኢ ኣይኮነን። ኣወንታዊ። ኣወንታዊ እዩ፣ ጽቡቕ ዋዒ እዩ ነይርዎ። እወ፣ እወ። እንድሕር መጺኡ ዋላ ብኳሕኩሒቱ ከማን ኣብኣ ከለና ንፈልጣ ኢና ነይርና። ኳሕኩሒቱ ካንሸሎ ክትኩሕኳሕ ከላ፣ እወ። ቀስ ኣቢሉ ይኩሕኩሓን እዩ ነይሩ በቃ። ብጣዕሚ ሓይሊ ነይርዎ እዩ። ኣብኣ ከሎ ሲ መን ከማን ኣይትብልን ኢኻ። ኣብኡ ከለኻ እሱ ምዃኑስ ትፈልጦ ኢኻ በቃ። እወ። ኖ። ከመይ ይከታተልኹም ነይሮም ኣብ ትምህርቲ ኸ? ኣብ ትምህርቲ ኣብ ቁርኣን ጽቡቕ ከታተለና ነይሩ። እወ። ኖ። ጽቡቕ። ካልኦት ኣሕዋትካ ኸ እስኪ? ምናልባት ንስኻ ስለ ዝረኸብናካ እንድዩ። ኖ። እቶም ካልኦት ኣሕዋትካ ኸ ከመይ ይዝክርዎ? ዳርጋ ኩልና ሓደ ዓይነት ብሓደ ዓይኒ ዝርእየና ነይሩ። ወላ እቲ መቕጻዕቲ ከማንስ ዳርጋ ንብሙሉእና እዩ ዝምልከት ነይሩ። እወ። ሓደ ዓይነት መቕጻዕቲ እዩ ነይሩ። ኖ። ጽቡቕ። እንታይ ኣሎ ፍሉይነት? ንኣብነት ዕድሚኦም ንብል ኣለና። ኖ። 103 ቀሊል ኣይኮነን እሞ ከምዚ ኢሎም ንሪኦም ኣለና። ኣንዋር፣ ፍሉይነት ናይ ኣቦይ ኣሕመድ ሓደ እቲ ዕድሚኦም፣ እቲ ኩነታቶም ክትሪኦ ከለኻ ፍልይ ዝበለ እዩ። ንስኻ ከም ውላዶም መጠን እዚ ክንድዚ ዝኣክል ዕድመ እሞ ኸዓ ምስ ጥዕንኦም፣ ምስ ሙሉእ ኣእምሮኦም ምዃኖም እንታይ እዩ ትብል እቲ ምስጢር? እዚ ምስጢር ደኣ ናይ ጎይታ እዩ። ምስ ጎይታ ኢና ክንጸግዖ ንኽእል። ሕጂ ኣነ ስጋ የእርግ እዩ ይብልዎ። እወ። ባባ ግን ብጣዕሚ ስጋ ክፈቱ ከዓ መዓት እዩ። ስጋ? ስጋ ብጣዕሚ ስቲል ክሳብ ሕጂ እወ። ስጋ የእርግ ይብልዎ እሞ ኣነ ምስ ሰባት ከማን ይካታዕ እየ። ጽቡቕ እዩ፣ ዋላ ስጋ ከማን ስቲል ክሳብ ሕጂ ይፈቱ እዩ። እወ። ይበልዕ እዩ። ይጭነቑ ዶ? ጭንቀት ወላ ሓንቲ ጭንቀት የብሉን። ቂምታ ገለ? ወላ ሓንቲ ኣይቅየምን እዩ፣ ኣይሕዝን እዩ። ኣይሕዝን እዩ። ጭንቀት ከማን የብሉን። እዚ ሓደ ካብቲ ምስጢር ሓደ ካብቲ ምስጢር እዩ እዚ። እወ። ስጋ ትፈትዉ ከም ዝነበርኩም፣ ስጋ ከም ትምገቡ ይነግረና ኣሎ እዚ ወድኹም። እስከ ከመይ እዩ እዚ ስጋስ የእርግ እዩ ዝበሃል? እስከ ብዛዕባ እዚ እንታይ ትብሉና? ናይ ስጋ? እወ። ዘእርጎ ተልዩ ሰብ ይኣርግ። ጽናሕ ዝበሎ ድማ በበሊዑ ድማ ይጸንሕ ከምዚ ኸማይ። ኣሃ፣ ጽናሕ ዝብሎን ዘይብሎን ኣሎ። ዋላ ስጋ ይብልዓዮ ይብልዓዮ። ኣይብልዓዮ። ኩሉ ናይ ጎይታ እዩ። እወ፣ ልክዕ፣ ልክዕ። ኣይዋ። ንሕና ድማኒ ብልዒ ነጊረካ ዓንተቦት ሒዘ፣ እዚ ሕማቕ፣ እዚ ጽቡቕ ኣይብልን። ኣብ ዝረኸብኩሞ። ዝረኸብክዋ ምእታው። ኣብዚኣ እንድሕር ኣትያ ትሰርሕ እያ። ትጸልዎ መግቢ የለን። እንታይ ገይሩ? ኣሎ እንዲ ሰብ ዝፈቱ ዝጸልእ ዝብል፣ ንስኹም ዝረኸብኩሞ ኢኹም ትበልዑ። ኣነ ዝረኸብኩዎ ዝበልዕ። ስለምንታይ መስለካ? እወ። እቶም ጸልኡ ሽኮር ኣለዎም፣ ብዙሕ ደም ኣለዎም፣ ኩሊት ኣለዎም፣ እንታይ ኣለዎም እንዳተባሃለ እወ። ምስ ረቢ ተባኢሶም ኣብዩ። እስኹም ሕጂ ዝኾነ ሕማም ኣነ የብልኩምን። ወላ ሓንቲ። ጸቕጢ የለ፣ ሽኮር የለ። ግዛዕ የለን። እዚኣ ጥራይ እያ እዛ እግሪ። እዛ እግሪ እያ፣ ሕጂ ድማ ትሓዊ እያ ኣጆኻ። ኣሃ፣ ጽቡቕ። እወ፣ ብሓቂ። ቁሩብ ተደጊፈ ይኸይድ ኣለኹ። ኣሃ። ናብታ ስጋ እስከ ክንመጽእ፣ ኣቦይ ኣሕመድ ሓጅ። እንታይ ዓይነት ስጋ ኢኹም? ናይ ጤል ድዩ? ናይ በጊዕ ድዩ? ናይ ከብቲ? ዝኾነ፣ ዝኾነ። ዝኾነ? ዝኾነ። ብጤል የብል፣ በጊዕ የብል፣ ብዕራይ የብል። ኣሃ። እዚ እወ። ሕጂ ብዕራይ በሊዕኻ ስጋ ኣብራኽ ይሕዝ ይብሉ። እወ። ሓሶት። ኣባኹም? ኣባይ የለን። ኣይሰርሕን እዩ። ኣይሰርሕን። ኣባይ ኣይመጽእን እዩ። ኣሃ። እንታይ? እወ። ንኹሉ ዓዲ ኣምሓራ ክትፎ እንዳበልዑ ጉሕሮ ስጋ ለይቲ ምስ መዓልቲ ብጥሪኡ ይቕግዱ ወላ ግዛኹም። እወ፣ እወ። እንታይ ርኢና? መኣስ ኢኹም ጀሚርኩም ስጋ ምምጋብ? እዋ። ደሞ ክትብል ኢኻ እሞ። ካብ ንእሽቶና ጀሚርና ወላዲና እወ። ብሩኽ ነይሩ፣ ሓሓሪዱ የምጻልና። ምኩት ይሓርድ፣ ከብቲ ጉዞ ይኣቱ። እወ። የምጻልና ንበልዕ። በቃ። በቃ። ሕጂ እቲ ብኪሎ ዲኹም ትገዝእዎ እቲ ስጋ እንዳ ድኳን ወይስ ላ፣ ላ፣ ላ። ተንጣጣል ወይ ኣባጊዕን ዝመጻ? ገዛና በጊዕ ይመጽእ፣ ጤል ይመጽእ። እወ። ቀጻሊ። እወ፣ እወ። ግን ከብቲ ጉዙይ ኣብ ኣርባዕተ፣ ኣብ ሓሙሽተ ገብሩ። ኣሃ። ክሳብ ሕጂ እውን ስጋ ትምገቡ ኣለኹም? ተዋሜ እንዳገድፎ። ቁሩብ ኣይነከኹምን ምስ ዕድመ? እንታይ ክንክየሉ፣ እንታይ ገይሩኒ? ብሓቂ እዝግሄር ሂብኩም እዩ። ኣልሓምዱሊላህ። ገሊኦም ከ ኣለዉ ዝኸብደና ዝብሉ፣ እቲ ስጋ። ነጊረካ እኮ። እወ፣ እወ፣ ኢልኩም። እቲ ነገራት። እወ፣ እወ፣ እወ። እስኪ እንታይ ጠስሚ ፈቱ፣ ስጋ ፈቱ፣ መዓር ፈቱ፣ ጸጽቡቑ ፈቱ፣ ንዕኡ ንደቁን ቤተሰቡን ፈቱ ማለት እዩ። ካብ ቀደም እዩ። ካብ ቀደም፣ ካብ ብንእሽቱ ክንድዚ ከሎ፣ እወ። በቃ ኣቦይ ነይሩ። ድኳን ኣሕመድ ሓወይ ተድሕዞ ንብል። ይኣኽለክን ኣይብል። ደለናዮ ተውሰዳ። ብልዓ ስተያ። ብልዓ ስተያ። ክንደይ ጌርክን ኣለኽን ዕድመ ኣደይ መብራት? እንታይ ወላ ኣሕመድ ክንደይ ሓወይ። ትገብራ? ክንደይ ይገብራ ዕድሜአን? 80 ትገብር። ካብ እንግሊዝ ሓደ ዓመት ኣለኒ። ኣሃ። ያው ማለት ብኡ ፍለጥዎ ባዕሉ። እወ። ደሓን ኣለኽን ግን ንስኽን ከኣ? እወ፣ ደሓን እየ፣ ኣልሓምዱሊላህ። እወ፣ ኣልሓምዱሊላህ። ክንደኦም የጽንሕክን። ከምዚ ዘለዎ። ኣሜን። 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 ክንደኡስ ሎሚ እቲ ምረቓ ናባና እዩ ኮይኑ ዘሎ። ክንደኡስ እንድዒ። እዋ፣ ኣብሽር እንተኾይኑ ኩሉ ካብ ረቢ እንዲ። ክንደኡስ እንድዒ። እዋ። እወ። ብሓይሊ ረቢ። እዋ። መቸም ናይ ረቢ እንታይ ኣሎ? ቆልዑቱ ኣኽቢቡ ካይበልዐ ከማን ብልዒ ይፈልጥ። በይኖም ኣይምገቡን። በይኑስ ኣይፈቱን። እዞም ደቁ ማለት። በይኑስ ኣይፈቱን። እወ። በይኑስ ኣይፈቱን። ምስ ኣሕዋቱ ከሎ ምስ ኣሕዋትና፣ ኣሕዋተይ ከምኡ እወ። ቁረባ ኢሉ ኩልና። እወ። ኣብ ደቁ ምስ በጽሐ ከኣ ኣብ ደቁ። በይኑስ ኣይፈቱን። ምስ ገሸ እዩ በይኑ ድበልዕ እምበር ኣብ ገዛ እንድሕር ኮይኑ። እወ። ምስ ኣሕዋቱ ምስ ደቁ። እወ ማዕሪተይ። ኣቦይ ኣሕመድ ሓጅ ሙዜን፣ ቁሩብ ምልስ ከብለኩም። ጣልያን ከመይ ነይሮም? ጣልያን የስርሓካ፣ ካሻንክል ሂቡ ባኒ በቃ። ይቐልዕ፣ እናሃረመ። እናሃረመ፣ እወ። ብላዕ ስራሕ እዩ። ኣሃ። ስራሕ፣ ፈታዊ ስራሕ እዩ። እወ። ጣልያን። ጣልያን፣ እወ። ናይ ጣልያን ጽቡቕ እዩ ነይሩ። እወ። እንግሊዝ። ኣሃ፣ ኣሃ። እንግሊዝ ፈላላይ ነይሩ። እወ፣ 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 እወ። ናይ እንግሊዝ ነይሩ። ኣብ ዘመን ጣልያን እንታይ ብዘይካ፣ ኣብ ዘመን ጣልያን ሲ ጓሳ ነይርኩም ማለት እንድዩ? እሺ። ጣልያን ትዛረቡ ዶ? ትዛረቡ። እወ፣ ተማሂርኩሞ ዶ ዋላ በቲ ብቆሎ እኮ ምጽናዕ እዩ። እወ፣ እወ። እወ። ቀደም ብ35 ክሓልፍ ከሎ ዱቼ፣ ዱቼ፣ ኪዳብ ሳብራይ ምሩይ፣ ሉላ ላስባላ፣ ኮንዶ ቱላቦይ፣ ሲያሞስ ባራንሳ፣ ላ ኖይ ባይታ እንዳበለ ይኸይድ ነይሩ። ኣሃ። ማርሽ። እወ፣ ማርሽ። እ? ሽዑኡ እዞም ሰዋሕሊ ኬንያ፣ ጃምቦ ይበሃሉ ነይሮም ምስኡ ዓሻክር። እወ፣ እወ። እወ። እንታይ ትዝክሩ ብዘበን ጣልያን? እስኪ ንኣብነት ይሰርሑ ነይሮም ንብል። ኣተሓሕዝኦም ከ ከመይ ነይሩ? ጽርግያ ይጸርግ፣ ገዛውቲ ይሰርሕ። እወ። ንህዝቢ እምበር ከመይ ይመርሕ ነይሩ? ከመይ የመሓድሮ ነይሩ ነዚ ህዝቢ? ደሓን። ጣልያን ኣብ ኮምቦሽታቶ ዝኣዩ ከምዚ ዲክታቶርያ ገይርዋ እምበሪ ኣብ ካልእ ድሌትካ ክትገብሮ። ኣብኡ ኣብ ኮምቦሽታቶ ይፈላሊ ነይሩ ማለት እዩ። ይፈላሊ ነይሩ። ዓሌታዊ ፍልልይ ኮይኑ። በርከ ጥልያን ጥራሕ እዩ ኣብኡ ነይሩ። ኣንስቶምን ደቆምን ኣብኡ ወጃሕ ይብሉ። መርሒ ዓሌታዊ ነይሩ ጣልያን። እዋ። እቲ ካልእ ቦታ ክፍቲ እዩ ነይሩ። ሕራይ እንታይ ይብል ነይሩ? ካምፖ ሬቺንታቶ። ኮምቦሽታቶ ፍሉይ ናይ ጥልያን እዩ ነይሩ። እወ። ካብ ኮምቦሽታቶ ንእጀ ግን ኩሉ ድላይካ ትዘዋወር። ኣብኡ እንተ በጺሕካ ኣብ ገዛ ዓድኻስ ኣይትቕረብ እዮም ዝብሉኻ ዘለዉ። በቃ። ንዖም እቲ ዘዝበለጸ፣ ዘዝተመርጸ። ባላሶታት ባዕላቶም እዮም ሰሪሖሞ። እወ። እወ። እሱ ነዳቓይ ጽርግያ ጸረጋ እዩ ነይሩ። እወ። ኩሉ ዘየጸሉ ጽርግያ የለን። ንዖም ክሕሾም እንድዮም ገይሮሞ ንሱ። እዋ፣ ነዚ እወ፣ ንዓና ሓልዮም ኣይኮኑን ንሱ። እዋ። ሕጂ ኣብዛ ብልምዲ ኮምቡሽታቶ ንብሎ፣ እዋ። ካምፖ ሬቺንታቶ ኸኣ ትበሃል እዮም ዝብልዋ። ዝተኸልከለ ቦታ። ካምፖ፣ ካምፖ። እወ፣ ካምፖ፣ ካምፕ እወ። ኣብኡ ትንቀሳቐሱ ዶ ነይርኩም? ውዑይ ከም ዝነበርኩም ኢና ንሰምዕ እሞ። ምሉቕ ኢልና ንኣቱ። እወ። እወ። ሸባምቡላ ነይራ። እወ፣ እወ። ሰብ መሲሉኒ። እወ። ኣብቲ በትሮ ገው ኣቢለ። ጽባሕ ሃዲመ ከይደ። እታ ባምቡላ። ጥልያን ምስ ሰብ ጥዕይቲ መሽን እኮ እዩ። እወ፣ እወ፣ ግድን፣ ዋ። ክንደይ ነገራት ሓሊፉ። ካልእ ከ እንታይ ትዝክሩ ብዘበን ጣልያን? ብዘበን ጣልያን በቃ ንሱ እዩ። እወ። እቲ ቋንቋ ብልምዲ ኢኹም ክኢልኩሞ? እወ፣ ልምዲ ተማሃርና። እወ። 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 ኣሃ፣ እስከ ናብ ዘበን እንግሊዝ ከኣ ክንሰግር። ዘበን እንግሊዝ እያ ዝበልኩኻ ትምህርቲ እያ። እወ፣ ትምህርቲ። ትምህርቲ። እወ። ትምህርቲ። ከመይ? እወ። ኣብዚ ስራሕ ተዘይኮይኑ፣ ደሓር ነዛ ባቴንቴ ላዕሊ ታሕቲ ክብል ተዘይኮይኑ፣ እወ። ተሳዒሮም። ንዓድዋ። እወ። 35። እወ፣ 35። እወ። እታ ስዕረት ኮኒ ኣብ ኢትዮጵያ ምስ ኣትዉ እዮም ተሳዒሮም። ኣሃ። እወ። ጣልያን። ኣብዚ ኤርትራ እኮ ኣይኮነን። እወ። እቲ ውግእ ኣብ ዓዲ ኣምሓራ እዩ ነይሩ። እወ። ግን ኣብዚ ክኣትዉ ከለዉ በዚ ብባጽዕ ገይሮም መጺኦም፣ በዚ ገይሮም ብጽርግያ ገይሮም እንዳዘረፉ እዮም ከይዶም። እወ። እወ፣ ከም ዝበልኩኻ። ኣሃ። እወ። እቲ ውግእ ኣበይ ነይሩ? ዓድዋ፣ ጎንደር ቀንዲ። ኣሃ። ካብኡ ደብረ ታቦር ዝበሃል ኣሎ። ሕጂ ኣሞራ ገደል ዝበሃል ኣሎ። ኣዕጽምቲ ናይ ሰብ ኣይተቐብረን። ክሳዕ ለይቲ ሎሚ። እወ። ካብ ቀደም ውግእ ዝነበሩ። እዚ ዝተሰዓሩሉ ጥልያን ኣብ ኢትዮጵያ እዩ። ኣሃ። ኣብ ኤርትራ ኣይኮነን። ኦኬ። እወ። እንግሊዝ ከ ከመይ ነይሩ ኣተሓሕዝኦም ኣብዚ? ዋ፣ ከመይ የመሓድሩ ነይሮም? እንግሊዝ ንነብሱ ጥቕሚ እዩ። ንነብሱ ጥቕሚ። እወ። እወ። ነብሱ ጥቕሚ። ዝኹሉ ሓጻዊን ዘምጽኦ ጥልያን ወሲድዎ፣ ጓሪትዎ። ኣጉዒዝዎ። ኣሃ። እወ። ኣጉዒዝዎ። ሽዑ እንታይ ትሰርሑ ነይርኩም ኣብ ዘበን እንግሊዝ? ኣብ ዘበን እንግሊዝ እንታይ ትሰርሑ? ኢሎም ሰፊ ነይረ ማኪና፣ ማኪና ሸይጠ ኣብ ባቴንቴ ኣትየ ደብል እኮ። እወ። ደሓር ፌደሬሽን ኮነ። ፌደሬሽን ድማ ሕጂ ራስ ታኑራ ይበሃል ነይሩ። ደቂ ኤሪትርያ ኣውቲስቲ ዝኾንኩም ሰራሕተኛ ተመዝገቡ ኢሎምና። እወ። ሕራይ ኢልና ጠቕላይ ግዛት ከድና። እወ። ክንምዝገብ። ሽዑ ተስፋይ መን ኢኻ ትብሎ ነይሩ ሽዑ? እቲ ኣመሓዳሪ። እወ። ናብኡ ከድና ንዓና ገዲፉ ነቶም ሓናፍጽ መዝጊቡ። እወ። ከይዶም ንሳቶም ንሕና ተሪፍና። ነቲ ፊሱ ብደንጎላ ጎይና ሃዲምና ገዝና። ክሳብ ከምዚ ሓሊፉ። እወ። ኣረ፣ ኣውቲስታ ነይርኩም፣ ደሓር ዘበን እንግሊዝ እውን ሓሊፉ። እወ። ኣውቲስታ ከም ዝነበርኩም ከኣ ንፈልጥ ማለት እዩ። እወ። እስኪ ብዛዕባ እስከ ዘዕልሉና። ኣይ ናይ ብዛዕባ እቲ ኣውቲስትነት። ኣውቲስትነት ደኣ ይብለካ ዘለኹ። እወ። ሃይለ ስላሴ ደኣ ሽዑ ንመላለስ ኣለና እኮ። እወ። እንታይ ተመላልሱ? ማኪና ልሞርኪ ሒዘ ኣዲስ ኣበባ። እወ። ናይ መን እያ እታ መኪና? ናይ ጥልያን ኦሊቨሮ ይበሃል። ናይ ስራሕ እያ? ዋ፣ ከመይ ደኣ? እወ። ተቖጺረ እየ ዝሰርሕ። ጽቡቕ፣ ጽቡቕ። እንታይ እንታይ ተመላልሱ ነይርኩም? ካበይ? ቢራ። ቢራ ሚሎቲ። ሜሎቲ። ሚሎቲ ቢራ። እወ። ካብዚ ጽዒና ንኸይድ፣ ኣዲስ ኣበባ ነራግፎ፣ ንዑ ኣራጊፍና ባዶ ድማ ጽዒና ንምለስ። ከምዚ እያ ነይራ ስራሕ። ጽቡቕ፣ ጽቡቕ። እወ። ኣበይ ዝፈሪ ነይሩ እቲ ቢራ? እቲ ቢራ? ኣብዚ እንዳ ሚሎቲ። እንዳ ሜሎቲ። እንዳ ሚሎቲ እዩ። ደሓር ናብ ኢትዮጵያስ ይግዕዝ ነይሩ፣ ነዚ ኣኺሉስ 12 ማኪና ኢና ነርና። ትኸዱ ነይርኩም? እወ፣ ጽዒና ንኸይድ። ሜሎቲ። ሜሎቲ፣ ኣብኒ ኣራጊፍና ባዶ ጽዒና ድማ ንመጽእ ነይሩ። ወይ ጉድ። ክንደይ ዓመት ጸኒሕኩም ኣብ ከምዚ ስራሕ? ኩሉ እብለካ ኣለኹ፣ 70 ዓመት እየ ኣነ ካብ ማኪና ከይወረድኩ። ኣውቲስታ? ኣውቲስታ ጥራሕ። እወ፣ እወ። 20 ዓመት ኣብ ሱዳን፣ እወ። 50 ዓመት ኣዲስ ኣበባ ኣስመራ። ሙሉእ ኢትዮጵያ፣ ሙሉእ ኤርትራ ኣነ ይፈልጦ እየ፣ መገዱ ኩሉ ሰሪሐሉ እየ፣ ደኺመ። ኣልሓምዱሊላህ፣ ጠጠው ካብ ዝብል ሕጂ 4 ዓመተይ። ካብ ማኪና ትዝውሩ ነይርኩም? ዋ። እወ። ጸወታ እዩ። እዚ 70 ዓመት ሙሉእ መኪና ክትመርሑ ዘጋጠመኩም ሓደጋ ኣሎ ዶ? ሓንቲ የለን። ብሰላም ጀሚረ፣ ብሰላም ኣረኪበ። በቃ? በቃ። ወይ ዝገርም እዩ። እዋ። ቀሊል ነገር ኣይኮነን። ዋ። እወ። ክሳብ ክንደይ ኢኹም ትጥንቀቑ ነይርኩም ኣቦይ ኣሕመድ ሓጂ? ጥንቃቐ ደኣኒ እንታይ መስለካ ኣለኻ? እቲ ትምህርቲ ክንወስድ ከለና ቅድም፣ እወ። እቲ ጥልያን ጽቡቕ ገይሩ እዩ ምሂሩና። ንኣብነት ካብቲ ጥንቃቐ ትብልዎ እንታይ እዩ? ጥንቃቐ ዶ? እወ። ሓንጎልካ ትሰርሖ ኣለካ ጽቡቕ ጌርካ። ጥንቁቕ ክትገብሮ። እወ። ንምንታይ? ኣብ ነዊሕ ትጥምት፣ ጉድጓድ ኣሎ ድዩ? ሰኽራን ይመጽእ ኣሎ ድዩ? ጽሉል ከይኣትወካ፣ ብእንስሳ ከይመጸካ፣ ኣጠንቂቕካ ትኸይድ። ኣልሓምዱሊላህ ተጠንቂቐ ኸይድ፣ ክሳዕ ለይቲ ሎሚ ጸገም ኣይረኣኹን። ብሰላም ጀሚረ፣ ብሰላም ኣረኪበ። ጽቡቕ። ክሳብ ወዲ ክንደይ ዓመት ኢኹም መኪና ትመርሑ ነይርኩም? ሕጂ 98። ወዲ 98 ከለኹም ዝውሩ ነይርኩም? ዝውር ነይረ። ወረ ባዕላቶም ኣውሪዶምኒ ኣኽለካ ኢሎምኒ እምበሪ እወ። ኣይምወረድኩን። ክሳዕ ሕጂ ምሃለኹ። ዓይንኹም ጸገም የለን? ኣብ የለ። ሕጂ ኩሉ እዩ ቀረባን ርሑቕን ትርእዩ። ዋ፣ ኩሎም ሓማሕ። ዋላ። እዚ ተኮስኩ ነይረ ኢልኩምና ሓደ መዓልቲ። ውድድር ተዝገብሩልናስ ምጨመትኩ ኢልኩም። እዎ፣ ከመይ ደኣ? ከመይ ደኣ? እንታይ ምገበርኩም? እዋ። ታዕሊም። ኣብታ ዓይና መተኹ። ዋላ። ኣልሓምዱሊላህ፣ ጽቡቕ እዩ። እወ። ጽቡቕ፣ ኣልሓምዱሊላህ። ካልእ ብፍሉይ ዝጥቀስ ናትኩም፣ ኣብ ግዜ ደርጊ ግዳጅ ተባሂልኩም መኪና ትመርሑ ነይርኩም። እወ። እስከ ብዛዕባ እዚ ኣዕልሉና። ግዳጅ ኢሎም ወሲዶምና ናይ ጸላኢ ናይ መንግስቱ። እወ። ሕጂ ፈቐዶ ጎቦ ሰናዱቕ ጠያይት ይድርቢ ነይረ፣ ደቀይን ኣሕዋተይን ክጥቀምሉ። ኣሃ፣ ኣብ መንገዲ? ኣብ መንገዲ ኩርባ። በይንኹም ዲኹም ትመርሕዋ? ይሪኦም እምበር፣ ጥውይ ኢሎም ኩርባ ክብሉ ከለዉ፣ ዲብ ኢለ ድርይ ድርይ ኢለ ዕዝር። ኣበይ ኣሎ ደኣ ይብልኹም እንዶ? ኣይሓትኹምን? ላ፣ ላ፣ መን ክቆጽሮ፣ መን ክቆጽሮ? ብዙሕ እዩ። እዋ፣ ማኪና ሙሉእ እንዲ። እሞ ረኽብዎ ዶ ነይሮም ተጋደልቲ? መፂኦም ነይሮም፣ ኣረ ብዝበርነ። ንዓናይ ናብ ዜና ተዛረብ ኢሎምኒ። እወ። ሕጂ ይዛረብን እየ ኢሎም። ስለምንታይ ጸላኢ ስለ ዘሎ፣ ጥይትና ከምዚ ገይሩ ዘርግዩ ኢሎም፣ ጽባሕ ንግሆ ኣብ መገዲ ጸኒሖም ክቐትሉኒ እዮም፣ ኣነ ኣይዛረብን ኢለ ኣብየ። ግዜኡ ኣይኣኸለን። እወ፣ ተጋደልቲ መፂኦም ከም ዝረኸብዎ። እወ። ኣብዚ ብዙሕ ተዛሪብና ኢና ምስኣቶም። እወ፣ ዝገርም እዩ። እወ። ብድሕሪ ሽዑ ርኢኻዮ፣ ዓቢ ዒላ በርዒት ሰለስተ መዓልቲ ተዓፊንና ኢና። ከመይ ማለት እስኪ? ሓንቲ ሓይሊ ብዚ፣ ሓንቲ ሓይሊ ብዚ፣ ሓንቲ ጓል ብንየው ኮይና ኣብ ቅድሚት። 300 ማኪና ነይርና። ናይ ጸላኢ፣ ናይ ደርጊ? ናይ ደርጊ ግዳጅ ዘለና ማካይን። እወ፣ እወ። ጽዒንና። ኣብኡ እቱ ምስ በልና፣ ክንዲ ምንታይ ምኽብላ ፍርቂ እዛ ገጂፍ ዓቢ እምኒ እዩ። ከመይ ገይራ መጺኣ፣ ኣብዛ መጺኣ፣ ኣብዛ ጽርግያ ኮፍ፣ ማኪና ትኣቱ የለ፣ ማኪና ትወጽእ የለ። በቃ። እዛ እምኒ ዕጹው። ፈይ ፈይ፣ ለይቲ ምስ መዓልቲ ጠያይት ብርሃን ኢኻ ትብሎ። እዚ ኩሉ ሰብ ኣብኡ ረጊፉ። ወተሃደር ናይ ኢትዮጵያ ኣብ ዒላ በርዒት ነጺፉ። ፍሉይ ታሪኽ እዩ። ብዋ። ሕጂ እታ ጓል ቅድሚት ዝነበረት ንሳ ፈይ ፈይ ተብሎ ነይራ 50 ካሊበር። እወ። ኣብኣ ሕጂ ሓወልቲ ገይሮምላ ኣለዉ። ኣብኣ ሞይታ። ባቡሬታ። ሕጂ መን እዩ ስሒቡ? በዚኣ ዝነበረ ስሒቡ። ዳሕራይ በዚኣ ብየማን ዝነበረ ስሒቡ። እቶም ክልተ ሓይሊ ከይዶም ስሒቦም ከይዶም። እሳ ምስ ሞተት። ሽዑ ኣብ ከረን ምስ ኣተወ 508፣ 506 ምሳና ዘሎ በዓል ቁምላቸው ደጀነ፣ በዓል ተስፋይ ጀነራላት እዚኣቶም ኩሎም ከረን ኣቲና። ካብ ከረን ቀኒና ካብኡ ሩባ ዓንሰባ ወሲዶም። ካብ ሩባ ዓንሰባ ኣብኡ ጸኒሕና፣ ጸኒሕና፣ ጸኒሕና ብመስሓሊት እዚኦም ጀዋሲስ ናቶም ሰዲዶም እዞም ኢትዮጵያ። ሕጂ እቶም ገድሊ ላዕሊ እዮም ዘለዎም ኣብቲ ጎቦ። ሕጂ ንዕኦም ክቐትሉ ክብሉ ነዞም ጀዋሲስ ናቶም እንዳደይቡ ከሎ እሪ የቢሎም። መልፋዕ ገይሩ። ካብኡ ምስ ነጸፈ ንኣፍዓበት ሰዓት 10 እዛ ህዝባዊ ግንባር ወፅያ። እወ። ሰዓት 11 ንሕና ኣፍዓበት ኣትያ። ዝገርም እዩ። እወ። 11 ምስ ኣተና እዛ ሆስፒታል ትመስል ኣላ ትካ ደራፊት ገይሮም ጡጥ የብልዋ። ንኩኩብ ገጻ ኺድ ምስ በለት ቁልብ ኣቢለ መዕዝር ህዝባዊ ግንባር። እወ። ሽዑ ናብ ዝገበኦ ኩሉ መዳፍዕ ተኩስ። ሽዑ ጸኒሖም ጸኒሖም ሒዞምና 508 ብኩብኩብ ገይሩ ንናቕፋ። 506 ንቃምጭዋ። ኣብ ቃምጭዋ ሩባላ ኣብኡ ዓስኪርና። ሕጂ እንታይ ብል ኣሎ ቁምላቸው ኣላ ረቢ ኣየቁሞ። በዚ ኣሪገን ናቅፋ ንገባለን። የሞተ መሬት ነው መገዲ የለውን ይላል። ፈሊጥኩም? ሓራም። እወ። ፈልካ ተኣኪብና ኢና ዘለና። መንገዲ ምውስ እዩ። በዚ መንገዲ መካይን ኣብ መንገዲ ክትቃፅላ ትኾንካ ንገረና ኢሉ። ኣንደኛ እንደ ትሄዳለህ ኢሉ። እሺ ኢሉ። ያ ረቢ ጉህሚ ናይ ቅንፍዝ ወላ ናይ ቡኻርያ ጽንሓኒ ኢሉ። ከምዚኣ ምስ ደምሰስ ኣብዛ ደምስእቱ ኮፍ እዛ ማኪና ጣቢቃ እንታይ ኮይና? መሬት ሙርቱ ኢለካ እንድያ። ኣብ ዒላ ሓዲራ ተሳሒብና ወፂና ካብኣ። ጽቡቕ። ሕራይ። ሕጂ እወ። ምስ ዓፀዋ የመን ቋንቋ ነው ይብለኒ ኣሎ። የሻይና። ኣሃ። ከምዚኣ ተሻዕቢ የሻይና። የሻይና ኣለ ኢሉ። ቆሙላቸው። ወላሂ ብለካ ኣሎ። እወ። ካብኣ ኣቑሑቱን ነብሱን ኣኪቡ ነፍዓበት መፅኡ። ካብ ዓበት እቱ ኢልና ብኣ ምስ ቀነና ድማ ኪዱ ስፔዛ ኣምፅኡ ኢሎም። ሓራይ ንኸረን። ከረን ምስ በልና ድማ ንዑ ክትከድኦም። ናበይ? መለኽሶ። እንታይ ኣሎ? ወታደር ክትምፁ ኩናት ንከፍት ኢና። ብጓዝ ገብቱ? እወ። እዚኣቶም። ሓልሓል መጎስ ርኢኻ ኣለኻ? ከምዚኣ እያ። በዚኣ ገደል፣ በዚኣ ገደል። እዚኣ እዛ ፅርግያ። እወ። ኣብዛ ፍርቂ ምስ በፃሕኩ፣ ነዛ ከፈኖ ክፍት ኣቢለ፣ ናብታ ናብዚ ቱቦ ስጋ በይኑ ተፍሲሱ እዩ። እወ። ትክዖ ማኪና ተቃጠለ ኢልካ ባኮ ግዜ ባጥፊና። ደበና እንሄልካ መፀ ማይ ቹ። ክልተ ኣንስትን ሓደ ሰብኣይን ከምዚ ኢሎም ይዞሩ። ጥጥቖን ጀበናን ሰኽሲሶም። ማይ መፀ ሻሂቂ ኣብኣ ሓዲርና። ኣልሓምዱሊላህ። ከይቀንዑ። ዝገርም እዩ። ካብኡ መለኽሶ ኢሎምና ንፅባሒቱ ከይድና ዓዲ መሽና። ርኢ ተበልካ ገረብ ንገረብ ይህልም ዝበለ ገረብ። ኣብ ኣቲና ረጋሳ እቲ ጀነራል መፅኡ፣ መጣይቱ ኢልና፣ እወ መፂና። ኣብኣ እወ። ኮፍ ኢልና ውዒልና ሓዲርና። ድሕሪ ሰለስተ መዓልቲ ኸውን ነገሩ ኣልቀዋል ኪድ ኢሉ እና መርሓባ ኢልና ንኸረና። ዝገርም እዩ። ጽቡቕ እዩ። እዚ ዛንታ እዚ እዚ ብዙሕ ምዝካርኩም ብዙሕ ቀሊል ነገር ኣይኮነን። ብዙሕ፣ ብዙሕ። መሰታውትኹም ኣለዉ ዶ ኣቦይ ኣሕመድ ሓጅ? ወላሂ ኣብዚ ኣሎ ክብል ኣይክእልን። እወ። መሰታ የለ። ኣብ መስጊድና ዝነበሩ ምዕባይኩም ምኻ ዘይሕሰብ እዩ። ግደፎም። ምሰታይ ዝነበሩ፣ ካባይ ዝንእሱ ኣብ መስጊድና ዝነበሩ ኩላ ከይዳ እያ። ዕድሚኦም፣ ከይዳ ኣኺሉ መዓሉ መፂኡ። ኣነ ኣለኹ ኣብዚኣ ምሳኻ ከማን ይዛረብ ኣለኹ። ትዛረቡ ኣለኹም። ምሳኻ ክዛረብ ከለኹ ከዓ እወ። ብሽኮር ዝኾነ ዘረባኻ ኣልሓምዱሊላህ ተመላሊስና ኩሉ ሻዕ ንዛረብ ኣለና። እወ። እዚ ዘለናዮ ድማ ዕድመን ጥዕናን ይሃበና። ኣሜን። እስኻ ድማ ምስ ደቅኻ ነብስኻን ረቢ ይሕፈዝካ። ኣሜን። በቃ። ሕጂ እቲ ናይ ምዝካር ክእለትኩም ከመይ ኣሎ? እቲ ናይ ምዝካር ቴሌፎን ሕጂ፣ ነጊርኩም ብቐዳማይ መፂአ ከለኹ። እወ። እስኪ እታ ቴሌፎን ክንደይ እያ ኢኹም ኢልኩም ናይ ገዛኹም? 08 21 14 45። ድገምዋ እስኪ። 08 21 14 45። ናይ ካልእ ተደሊኻ እውን ኣሎ ኣብዚ መሊኡ። ተታሒዙ ኣሎ። እዋ። ናይ ዝደለኽዎ እወ። ኣብዚ ኣሎ ተጻሒፉ። እዋ። እዋ። እግዚኣብሄር ሂብኩም እዩ። ኣልሓምዱሊላህ። ቁጽሪ ታሴራ ኸ ናይ መንነት? ናይ መንነት እወ። 111 584። ዋ፣ ናይ ብሓቂ ኣምላኽ ሂብኩም እዩ መቸም። ረቢ ይብኒ እወ። እወ። እብለካ ደሎ። ሓሚምኩም ትፈልጡ ዶ? ትሓሙ ዶ ነይርኩም ኩነታትኩም? ሓመምና ናይ ዓሶ ግዛዕ ጉንፋዕ ንሓምም። እወ። ክልተ መርፍእ ሰለስተ መርፍእ ተወጊእና ንሓዊ። በቃ። ዋላ ሓንቲ። ሓደ ነገር ተመፂእና ድማ ቡርጓ ሰቲና ካብዝና ድማ ነፅሪ። እወ። ከምኡ ሓሊፍና ፅቡቕ እዩ ሕጂ። ክሳዕ ሕጂ ፅቡቕ ኣለኹ ኣነ። ሕራይ። ሕጂ እዛ እግረይ እዚኣ ክትሓዊ እያ እንሻኣላ። እወ፣ ቅድሚ ኣርባዕተ ወርሒ ወዲቑ ነይሩ እንዲ ኣብ ሽቓቕ ኣጋጣሚ ክሸይን ኢሉ ምስ ወደቐ፣ ምስ ኣተወ ወዲቑ። ብድሕሪ ሽዑ ኣጋጣሚ በዛ ምሕኩልቱ ዳርጋ መብዛሕትኡ ዝወድቕ፣ ብዙሕ እዩ ግዜ ዝወድቕ ነይሩ። እወ። ኣይ ከምዛ ሕጂ ዝወደቓን ግን ብጣዕሚ ብሕማቕ ወዲቑ። እወ። ብድሕሪ ሽዑ ከማንሲ ከምዚኣ ኢሉ ዝትስእስ ኣይመስለናን ነይሩ። ግን ኩሉ ግዜ ናይ ጎይታ ጥዑም እንድዩ። መሻኣላህ ጽቡቕ። ድሕሪኡ ሕክምና ወሲድናዮ ካብ ሓሊበት። ብሓፈሻ ክንደይ ወሊድኩም፣ ኣቦይ ኣሕመድ ሓጅ? ገለ 20 ኾኑ ወሊደ ነይረ። 20 ኾኑ? እወ። 20 ኾኑ ወሊድኩም? እወ። ጽቡቕ። ሕጂ ክንደይ ብህይወት ኣለዉ? 10። 10 ብህይወት ኣለዉ? እወ። ጽቡቕ። ሕራይ። ለይቲ ትድቅሱ ዶ ኣቦይ ኣሕመድ ሓጅ? ባጥ ይብል ቦታ። በጥ ትብሉ ሙሉእ ለይቲ? እዚ ቂስ፣ ኣልሓምዱሊላህ። ሂባ ረቢ እዩ። እወ። እሞ? ናይ ብሓቂ ዝቐሊል ነገር ኣይኮነን። ሂባ ረቢ። እወ፣ ለይቲ፣ ቀትሪ ኸ? ቀትሪ ንሓንሳእ ይድቅስ እየ። እወ። ኮፍ ኢለ ኣብ ሳሎን። እታ ለይቲ ግን? ለይቲ ይድቅስ እየ፣ ኣልሓምዱሊላህ። እወ። እወ። ዝገርም እዩ። እወ። ቁርኣን ኣለኒ ቀርእ። እወ። እናቐራእኹ ከይወዳእኽዎ ከለኹ በጥ። ሽዑ ኣይፍለጠኩምን? እወ። ኣብ ስብሒ። እወ። ኣዛን ክሰግድ። እወ። እንታይ እዩ ንሓደ ሰብ፣ ንኣብነት ካብቲ ናትኩም ህይወት ተመክሮ ንሓደ ሰብ ዕድመ ኣይህቦን እዩ ትብልዎ ወይ ነዊሕ ኣይጸንሕን እዩ ትብልዎ? እንታይ እንተኾይኑ እዩ ነዊሕ ዕምሪ ዘይጸንሕ ትብሉ ብናትኩም ግምት? ብናተይ ግምት እንታይ ኣሎ መስለካ? ሃብታማት ኣለዉ። ገንዘቦም እንድሕር ጠፊእዎም ልቦም ስልብ ይብል። ኣብኡ ከሎ ሽኮር፣ ድኻም ልቢ፣ ጸቕጢ ደም። ጸቕጢ ደም። እወ። እዚ መጾም ከይተፈለጦም ዕልው። ኣነ ግን እወ። ገንዘብ የብለይ፣ ሓሳብ የብለይ፣ ብጀካ ምስ ጎይታይ ዘረባ ካልእ የብለይ። ጽቡቕ፣ ጽቡቕ፣ እወ። ኣብ ጎይታ ዝተጸግዐ ሰብ ድማኒ እወ። ኩሉ እዩ ዝረክብ። እዚ ወልፍታት ከ፣ መስተ፣ ሽጋራ፣ ክሳዕ ክንደይ እዩ ንሰብ ዝሃስዮ ትብሉ? ልቡ የጸልሞ። እወ። እንታይ ኢልዎ ሓደ ወዲ ነይርዎ፣ ሲ ንዓዲ ኣምሓራ ከይዱ። እወ። ዳሕራይ ምን ይዘህ መጣህ ኢልዎ። ኣፉ ምድጃ፣ ኣፍንጫ መውጻእ ጢስ ኢልዎ። መውጽእ ትኪ። እወ። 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 ኣፍንጫ፣ ኣፍ ምድጃ፣ ኣፍንጫ ጢስ መውጫ ኢልዎ። ጽቡቕ። ዶክተር እንድሕር ኮይኑ፣ እወ። እዚ ኣልኮሊዛቶ እዩ። ደሙ ብመስተ ተዘበሪዙ ብኡ ይነቅጽ በጺሕዎ። ዝኾነ ወልፊ የብልኩምን ኣቦይ? ኣነ ኣልሓምዱሊላህ። የለን። ወልፊ እንጀራ። መግቢ እዩ። እሞ ንሱ እውን ሓደ ካብቲ ዓቢ ምስጢር እዩ። በሉ፣ ዕድመን ጥዕናን ንምነየልኩም። ኣሚን። ከም ቀደምኩም ክትንቀሳቐሱ። ኢንሻኣላህ። እወ። ለውጢ ትረኽቡ ኣለኹም እንዲኹም? ኣሎ፣ ኣሎ። ለውጢ ኣሎ። ኣሎ፣ ኣሎ። እወ። ኣሎ እኮ። በሉ ዕድመን ጥዕናን ይሃብኩም። ኣሚን። ንኹልና። ኣብ መወዳእታ እስኪ እንታይ ምበልኩምና? ንዓኹም ኣብዚ በጺሐ ዘለኹ ረቢ የብጽሕኩም። ኣሜን። ብደቅኹም ተሓጎሱ። ኣሜን፣ ኣሜን። እዚ ነገራት እዚ ኣናእሽቱ እንዲኹም ንስኻትኩም፣ ንዓኹም ይርአ ረቢ። ኣሜን፣ ኣሜን። ንሕና በሊዕና ሰቲና ኢና። ብዙሕ ርኢና ኢና። ብዙሕ፣ ብዙሕ፣ ብዙሕ ሓሊፍና ኢና። ጽቡቕን ሕማቕን ሓሊፉ እዩ። ንዓኻትኩም ግን ረቢ ይርአ። ኣሜን። ዕድመን ጥዕናን ብደቅኹም ተሓጎሱ። ንያኹም ድማ ረቢ ጀባ ይበልኩም። ኣሜን፣ ኣሜን። ኣቦይ ኣሕመድ ሓጂ፣ ብሕጂ ክንደይ ዓመት ክትጸንሑ ትደልዩ፣ ትምነዩ? 100። 100። 200 ክኸውን? እወ። በቃ። 200። ብሓቂ ዕድለኛ ኢኹም። ኣልሓምዱሊላህ። ኣብዚ ዕድመ እዚ ሲ ዝኾነ ሕጉስ ኣለኹም ማለት እዩ። ኣልሓምዱሊላህ። ምስ ሓይልኹም ኣለኹም። ኣለኹ። ሕጂ ምስ ተቓለስኩም ዶ? ኣይ፣ ክቃለስ ኣይደሊ። ክቃለስ እውን ኣይደሊ። ኣብኣ ከለኹ ወግዒ ሕጂ ነይራ። ሓይሊ ይስምዓኩም ዘሎ? እቲ ሓይልኹም ከመይ ኣሎ? ደሓን ኣለኹ፣ ኣልሓምዱሊላህ። ትድልዳል ኢኹም። እዋ። እዛ እግሪ እንተዘይተጋጥም። እዚኣ ተዘይተጋጥም፣ እወ። ሰንክል እናበልኩም ኸድኩም። ሕጂ እውን እኮ ደጊፎምኒ ይኸይድ እኮ እየ። ኣሃ። ይኸይድ እኮ እየ፣ ይዛወር እኮ እየ። እወ፣ ጽቡቕ፣ ጽቡቕ። ግን ኣብዚኣ ዘላ፣ እወ፣ እዚኣ ደሓን። ክትፍወስ እያ ደሓን። ንኹሎም ነዞም ክርእዩና ዝመጹ ነመስግን። ዕምሪ ሃቦም። እወ። ከምዝና፣ እወ። ከምዚ ናህና ዕምሪ ሃቦም። እና ንኹሉ ማዕረይ ጥዕና ዕምሪ እንድሕር ኣሎ፣ ጥዕና ኸዓ ትደሊ። እወ። እወ፣ ማዕሪተይ፣ ዕምሪ ሃበና፣ ዕምሪ ሃብኩም ንስኻትኩም። እወ። ኣለኹ እንዲኻ ትብል ኩሉ ሻዕ። እወ። ነብር እንዲኻ ትብል ኩሉ ሻዕ። ኣሕመድ እኮ 200 ዝምነ ዘሎ። እወ፣ እወ። እ? እወ። እዘን 100 ኣኽላ ደይ ኣኽላን ኢልና ንሕና እንዳበልና ከለና፣ እሱ 200 ይብል ኣሎ። 200 ይብል ኣሎ። እወ። እወ፣ ንሕና ኸዓ ልክዕ ከምዚ ናይ ኣቦና ዕድመ ክንጸንሕ ብጣዕሚ ከምኡ ኸዓ ድሌታት ኣለና። እወ። እዚ ሚስጥር ከዓኒ ከም ዝበሎ ኣቦና ከዓኒ መስተ ዘይምህላው፣ ሽጋራ ዘይምስታይ፣ ብዙሕ ነገር እዩ። እወ። ካብ ኣቦና ሲ ተማሂርና ኢና ማለት እዩ። ሕጂ ኸዓ ከምቲ ናቱ ዕድመን ጸጋን ሲ ይሃበና ንኹልና። ጽቡቕ። እሞ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ከምዚ ክትከታተልዎ ዝጸናሕኩም ምስ ክቡር ወላዲና፣ ምስ ክቡር ኣቦና ኣሕመድ ሓጅ ሙዜን፣ ክብርቲ በዓልቲ ቤቶም ወይዘሮ ዘይነብ መሓመድ ዓብደላ፣ መኣስ ሓብቶም ወይዘሮ መብራት፣ ከምኡ እውን ሓደ ካብ ውሉዳቶም ኣቶ ኣንዋር ኣሕመድ ኢና ዕላል ከነካይድ ጸኒሕና። ቀንዲ ዘተኮርናሉ ምስ ዕድሚኦም ብምትእስሳር እዩ። እሞ ንዓመታ 104 ጌርኩም ከኣ የራኽበና። ከምዚ ኣሜን። ኣሜን። ሕራይ፣ የቐኔልና፣ ክብረት ይሃበልና፣ ንምክትታልኩም ነመስግን። ንኹልና ንዕኦም የማስለና። የቐኔልና።